ሰላም ክቡራት ተኸታተልቲ፣ ንሕጂ ዝተዳለወ ዜናታት። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብጉዳይ ኤርትራ ዝወሰዶ ውሳነ፣ ኣብ ባድመ ዘሎ ሓድሽ ምዕባለታት፣ ኮሚሽን ስደተኛታት ውድብ ሕቡራት ሃገራት ብዛዕባ ኣብ ትግራይ ዘለዉ ኤርትራውያን ስደተኛታት ዘውፅኦ ሓበሬታ፣ ጌታቸው ረዳ ብዛዕባ ዘሎ ምንቅስቓስ ሓይልታት ትግራይ ዝሃቦ መግለጽን፣ ኣብ መተከል ክልል ቤንሻንጉል ጉሙዝ ናይ ኢትዮጵያ ኣጋጢሙ ዘሎ ህይወት ብዙሓት ዘጥፍአ መጥቃዕትን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንኤርትራ ኣመልኪቱ ድሕሪ ዝገበሮ ኣኼባ ህጹጽ ውሳነ የሕሊፉ ኣሎ። እዚ ቤት ምኽሪ ንምትእትታው ሰራዊት ኤርትራ ኣብ ትግራይ ኣመልኪቱ ኣብ ዝገበሮ ኣኼባ፣ ነቲ ብሕብረት ኤውሮጳ ዝቐረበ እማመ ከም ውሳነ የሕሊፉ ዘሎ ኮይኑ፣ ኣብ ክልል ትግራይ ዘሎ ግህሰት ሰብኣዊ መሰላት ከብቅዕን ሰራዊት ኤርትራ ብዝተረጋገጸ መልክዕ ካብቲ ዘለዎ ናይ ትግራይ መሬት ክወጽእን እዩ ጸዊዑ ዘሎ። ሕብረት ኤውሮጳ ንጉዳይ ትግራይ ኣመልኪቱ ኣብ ዝሓለፈ ቀረባ መዓልታት ዝተፈላለየ መግለጺታት ከውጽእ ድሕሪ ምጽናሕ፣ ኣብቲ 47 ኣባላት ዘለውዎ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንሰራዊት ኤርትራ ካብ ትግራይ ክወጽእ ዝጽውዕን ኣብ ትግራይ ዘሎ ግህሰት ሰብኣዊ መሰላት ከብቅዕን ዝሓትት ውሳነ ክሓልፍ እዩ እማመ ኣቕሪቡ ጸኒሑ። ኣብቲ ቤት ምኽሪ ድሕሪ ዝተገብረ መስርሕ ምድማጽ፣ 20 ሃገራት ውሳነ ክሓልፍ ከድምጻ እንከለዋ፣ 14 ሃገራት ተቓዊመን፣ 13 ሃገራት ከኣ ካብ ምድማጽ ክቑጠባ እየን ተራእየን። ኣብዚ መስርሕ ምድማጽ ኤርትራ ኣንጻር እቲ ውሳነ እያ ኣድሚጻ። ኣብዚ ናይ ውድብ ሕቡራት ሃገራት ቤት ምኽሪ ሰብኣዊ መሰላት ኣምባሳደር ሕብረት ኤውሮጳ ዝኾነት ሎቴ ኩንድሰን ኣብ ዝሃበቶ መግለጺ፣ ኣብዚ እዋን ጥሕሰት ሰብኣዊ መሰላትን ዓሌታዊ ጎነጽ ከምኡ ድማ ጥምየት ከም መሳርሒ ኲናት ምጥቃም ንርኢ ኣለና። ዓለም ለኻዊ ማሕበረሰብ ከኣ ውሳነ ዝወስደሉ ግዜ ሕጂ እዩ ክትብል ተዛሪባ። ነዚ ሕጂ ሓሊፉ ዘሎ ውሳነ ኣመልኪቱ ድማ መንግስቲ ኢትዮጵያ ብቕጽበት መልሲ ዝሃበ ኮይኑ፣ መንግስቲ ኢትዮጵያ ብመንገዲ ሚኒስትሪ ወጻኢ ጉዳያት ኢትዮጵያ ኣውጺእዎ ኣብ ዘሎ መግለጺ ከኣ፣ እቲ ሕጂ ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ወጺኡ ዘሎ ውሳነ ዘይቅኑዕን ፖለቲካዊ ድፍኢት ዘለዎን ክብል እዩ ነጺግዎ። ብኩነታት ናይቶም ኣብ ክልል ትግራይ ዝርከቡ ኤርትራውያን ስደተኛታት ኣመና ከም ዝተሻቐለ ሓላፊ ትካል ስደተኛታት ውድብ ሕቡራት ሃገራት ሓቢሩ። ፊሊፖ ግራንዲ ኣብ ዘውፅኦ መግለጺ፣ ናይ ሕነ ምፍዳይ መጥቃዕትታት፣ ጭውያታት፣ ማእሰርትን ጎነጽን ኣብ ልዕሊ ኤርትራውያን ስደተኛታት ከም ዝተፈጸመ እሙንን ዝተረጋገጸን ሓበሬታ ኣለና ክብል እንከሎ፣ እቲ ኣብ ልዕሊቶም ኣብ መንጎ ኣብቲ ኲናት ክሳተፉ ዝጸንሑ ተጻረርቲ ወገናት ዝተቐርቀሩ ስደተኛታት ዝፍጸም ዘሎ ጎነጽን ምፍርራሕን ደው ክብል ድማ ጸዊዑ። በቲ ብፍላይ ኣብ መዓስከራት ማይ ዓይንን ዓዲ ሓርሽን ብዝተፈላለዩ ዕጡቓት ኣካላት ዝተፈጸመ ኣንጻር ስደተኛታት ዝቐንዐ ሓፈሻዊ ገበናት ሰንቢደ ኣለኹ ክብል እውን እዚ ላዕለዋይ ሓላፊ ትካል ስደተኛታት ውድብ ሕቡራት ሃገራት ዝሓበረ። ኣስታት 100,000 ኤርትራውያን ስደተኛታት ኣብዚ ልዕሊ 8 ኣዋርሕ ዝቐጸለ ኲናት ትግራይ ተቐርቂሮም ግዳይ ቅትለት፣ ጭውያ፣ ጥምየትን ምብትታንን ከም ዝኾኑ ዝፍለጥ ኮይኑ፣ እዚ ናይ ትካል ስደተኛታት ውድብ ሕቡራት ሃገራት ሓላፊ ዝኾነ ፊሊፖ ግራንዲ ከኣ ኣብዚ ዝሓለፈ ሳምንታት ብማይ ዝቑጸሩ ኤርትራውያን ስደተኛታት ኣብ ከተማታት መቐለን ሽረን ከም ዝተኣስሩ ብምጥቃስ፣ ካብ ሰብ መዚ ትግራይ መብርሂ ክወሃቦ ከም ዝሓተቱ ገሊጹ ኣሎ። ንሱ ቀጺሉ፣ ብዘይሕጋዊ መልክዕ ኣብ ትሕቲ ቀይዲ ዝኣትዉ ስደተኛታት ሓተቲ ዑቕባን ብህጹጽ ክፍትሑን ትካል ስደተኛታት ውድብ ሕቡራት ሃገራት ክበጽሖም ክፍቀደሉን ጻውዒት ኣቕሪብና ኣለና እውን ኢሉ ኣሎ። ብጀካ እዚ እውን እዚ በዓል ስልጣን ኣብ ልዕሊ ኤርትራውያን ካልእ በደል ከም ዝተፈጸመ ዝገልጽ ጸብጻብ በጺሑና ኣሎ ብምባል፣ ፈደራላዊ መንግስቲ ኢትዮጵያን መንግስቲ ክልል ትግራይን ወግዓዊ መርመራ ክጅምሩ ጸዊዑ እዩ ዝርከብ። ኣብ ዝሓለፉ ቀረባ መዓልታት ሓይልታት ትግራይ ብሸነኽ ምዕራብ ድሕሪ ዝገበርዎ ምንቅስቓስ ንከተማታት ኮረምን ኣላማጣን ሓራ ኣውጺኦም ኣብዚ እዋን ንምሉእ ደቡብ ትግራይ ኣብ ትሕቲ ቁጽጽር ከም ዘእተዉ ዝተገልጸ ኮይኑ፣ ሕጂ ድማ ሓይልታት ትግራይ ንሩባ ተከዘ ሓሊፎም ናብ ምዕራብ ትግራይ ይግስግሱ ከም ዘለዉ ዝገልጽ ሓድሽ ምዕባለ ተኸሲቱ ከም ዘሎ ተገሊጹ። እዚ ኸኣ ሓይልታት ትግራይ ንሓውሲ ከተማታት ማይ ጸብሪ፣ እምባ ማድሬን ዝርከቦ ኣብቲ ከባቢ ዝርከብ ከባቢ ተቖጻጺሮም ከም ዘለዉ ተሓቢሩ ብምህላው እዩ። ከም መግለጺ ዝተፈላለዩ ምንጭታት ከኣ ሓይልታት ትግራይ ኣብዚ ሕጂ እዋን ንምዕራብ ትግራይ ንምቁጽጻር ይጉስጉሱ ከም ዘለዉ ተገሊጹ። እቲ ኤርትራውያን ስደተኛታት ዝርከብዎ ማይ ዓይኒ ዝበሃል ከባቢ እውን ኣብዚ እዋን ኣብ ትሕቲ ሓይልታት ትግራይ ኣትዩ ዘሎ ኮይኑ፣ ማዕከን ዜና ኣሶሽየትድ ፕረስ ከኣ ኣብቲ እቶም ስደተኛታት ዘለውዎ ከባቢ ኣብ መንጎ ሓይልታት ትግራይን ሓይልታት ኣምሓራን ሓያል ኲናት ከም ዝተኻየደ እያ ገሊጻ። እዚ ከምዚ ኢሉ እንከሎ ድማ ኣማኻሪ ፕሬዚደንት ትግራይን ሓደ ካብ ላዕለዎት መራሕቲ ህወሓትን ሓይልታት ትግራይን ዝኾነ ጌታቸው ረዳ ናብታ ሓይልታት ትግራይ ኣብ ትሕቲ ቁጽጽሮም ዘእተውዋ ከተማ ኣላማጣ ብኣካል ከም ዝኸደ ሓቢሩ። ካልእ ጌታቸው ረዳ ምስ ማዕከን ዜና AFP ኣብ ዝገበሮ ዝርርብ፣ ንሕና ንምሉእ ትግራይ ሓንቲ ኢንቺ እውን ከይተረፈት ሓራ ክነውፅእ ምዃንና ኢና መብፅዓ ዝኣተና። መጥቃዕቲ ከፊትና፣ ንሓይልታት ኣምሓራን ሰራዊት ፈደራልን ደምሲስና፣ ኣላማጣን ኮረምን ሓራ ኣውፂና። ኣብዚ እዋን ደቡብ ትግራይ ኣብ ትሕቲ ሙሉእ ቁፅፅርና እዩ ዘሎ ድሕሪ ምባል፣ ንሓይልታት ፈደራልን ኣምሓራን ከተኣኻኸቡ ዕድል ከም ዘይህቡ፣ ጌና ክጉስጉሱ ከም ዝኾኑ፣ ኣብዚ እዋን እውን ሓይልታት ትግራይ ብምዕራብ መጥቃዕቲ ከፊቶም ይጉስጉሱ ከም ዘለዉ እዩ ኣፍሊጡ። ነዚ ምጥፋእ ናይ ሓይልታት ትግራይ ተኸቲሉ ድማ ብወገን ኣምሓራ ኣብዚ እዋን ኣዋጅ ናይ ክተት ተጸዊዑ ከም ዘሎ ተገሊጹ። ካልእ ምስዚ ሕጂ ዘሎ ኩነታት ብዝተሓሓዝ ኣብ ዝሓለፉ ቀረባ ሰዓታት ዝተፈላለዩ ምንጭታት ኣረጋጊጾሞ ከም ዘለዉ፣ ኣብ ከባቢ ባድመ ኣብ መንጎ ሓይልታት ትግራይን ሰራዊት ኤርትራን ኲናት ይካየድ ከም ዘሎ ተገሊጹ። እዚ ኣብ ዝሓለፉ ቀረባ መዓልታት ዝማዕበለ ኲናት ኣብዚ እዋን ናብ ሓያል ኲናት ተሰጋጊሩ ከም ዘሎ እውን ተሓቢሩ ኣሎ። ነዚ ኣብ ባድመ ኣጋጢሙ ዘሎ ሓድሽ ማዕበለታት ኣመልኪቶም ዝተፈላለዩ ወገናት ይቀባበልዎ ከም ዘለዉ፣ ንምትሓዝ ባድመ ዝምልከት ሓድሽ ሓበሬታ ዘሎ ኮይኑ፣ ብዛዕባ እቲ ናይ ባድመ ኩነታት ካልእ ርጉጽ ሓበሬታ ምስ ዝህሉ ከም ወትሮ ክነቕርበልኩም ምዃንና እንዳሓበርና፣ ኣብዚ እዋን ግና ኣብ ባድመ ከባቢኣን ኣብ መንጎ ሓይልታት ትግራይን ሰራዊት ኤርትራን ኲናት ይካየድ ከም ዘሎ ተገሊጹ። ኣብ ኢትዮጵያ ክልል ቤንሻንጉል ጉሙዝ ኣብቲ ወትሩ ግጭት ዝረኣየሉ መተከል ዝበሃል ከባቢ ሕጂ እውን ብዝተፈጸመ መጥቃዕቲ 14 ሰባት ህይወቶም ክስእኑ እንከለዉ፣ 30 ከኣ ክሳብ ሕጂ ደሃዮም ጠፊኡ ከም ዘሎ ተሓቢሩ። ናይ ኢትዮጵያ ማዕከናት የጋውሕኦ ከም ዘለዋ ከኣ፣ እቶም ሕጂ ህይወቶም ዝሰኣኑ ዜጋታት ብሓደ ናይ ዕጡቓት ጉጅለ ኣብ ልዕሊ ናይ ዕዳጋ ቦታ ድሕሪ ዝተኸፍተ መጥቃዕቲ ዝወረዶም ሓደጋ ከም ዝኾነ ተገሊጹ። ክሳብ ሕጂ ተበጺሑ ዘሎ ምዕባለታት ከኣ፣ እቶም ነቲ መጥቃዕቲ ዝፈጸሙ ጉጅለ ሕነ ናይቲ ብካልእ ጉጅለ ዝተቐትለ ብዕድመ ዝደፍአ ወገኖም ከም ዝኾነ ይግለጽ ኣሎ። ሓደ ገንቢር ቤትሽ ዝበሃል ወዲ 15 ዓመት ውላዱ ኣብዚ መጥቃዕቲ ዝሰኣነ ኣቦ ዝኾነ ግዳይ፣ ሃንደበት እቶም ጉጅለ ናብቲ ህዝቢ ብብዝሒ ተኣኪቡሉ ዝነበረ ዕዳጋ ብምምጻእ ክትኩሱ ከም ዝጀመሩ፣ እቲ ዝነበረ ብዙሕ ቅትለት ዘስዓበ ተኹሲ ከኣ ክሳብ ኣባላት ሓይልታት ኮማንዶ ዝመጹ ንሓደ ሰዓት ከም ዝቐጸለ እዩ ሓቢሩ። እዚ ውላዱ ዝሰኣነ ናይ ዓይኒ ምስክር ከኣ ከምቲ ኣቐዲሙ ዝተገልጸ ክሳብ ሕጂ ደሃዮም ዘይተፈልጠ 30 ከም ዘለዉን ኣብቲ ዕዳጋ ዝነበረ ህዝቢ ተኹሲ ምስ ተኸፍተ እግሩ ናብ ዝመርሖ ህይወቱ ከድሕን ይሃድም ከም ዝነበረ እውን ገሊጹ። ኣባላት እቲ ኣብቲ ከባቢ ዝርከብ ሕክምና ሓቢሮሞ ከም ዘለዉ ከኣ ክሳብ ሕጂ ከቢድን ፈኲስን መጉዳእቲ ዝወረዶም 14 ግዳያት ይሕክሙ ከም ዘለዉ ገሊጾም ኣለዉ። ንማእሰርቲ ፕሬዚደንት ደቡብ ኣፍሪቃ ነበር ጃኮብ ዙማ ስዒቡ ኣብ ዝተፈላለየ ከባቢታት እታ ሃገር ብዝተወልዐ ናዕቢ ዝሞቱ ሰባት ቁጽሮም ናብ 72 ከም ዝዛየደ ይግለጽ ኣሎ። ብዝሒ ናይቶም ዝሞቱ ሰባት ድማ ነቶም ብሶኒ ኣብ ሶዌቶ ዝርከብ ማእከል ዕዳጋ ዝምታ እንዳፈጸሙ ዝተቐትሉ 10 ሰባት ከም ዝሕውስ እውን ተፈሊጡ ኣሎ። ኣብ ከተማ ደርባን ካብ ሓደ ተዘሪፉ ኣብ ታሕተዋይ ደርቢ ሓዊ ዝነደደ ህንጻ ሓንቲ ንእሽቶ ቆልዓ ካብ ላዕሊ ክትድርበ እንከላ ቪድዮ እውን ተቐዲሑ እዩ ዝርከብ። እቲ ዘይምርግጋእ ካብ ዝጀመረሉ ዝሓለፈ ሰሙን ጀሚሩ ዝተዋፈረ ፖሊስ ነቲ ኩነታት ክቆጻጸሮ ስለ ዘይከኣለ ሰራዊት እታ ሃገር ንሓገዝ ተዋፊሩ ኣሎ። ፖሊስ ደቡብ ኣፍሪቃ ነቲ ናዕቢ ኣሳዊሮም ዝበሎም 12 ቀንዲ ተጠርጠርቲ ከም ዘነጸረ ዝገልጽ ኮይኑ፣ ዛጊት ድማ 1234 ሰባት ኣብ ትሕቲ ቀይዲ ውዒሎም ኣለዉ። ኣብዚ እዋን ፕሬዚደንት እታ ሃገር ዘሎ ሲሪል ራማፎሳ ካብ 1990 ጀሚሩ እቲ ሕጂ ዘሎ ኩነታት እቲ ኣዝዩ ዝኸፍአ ብዙሕ ዓመጻት ዘጋጠመሉ ኩነታት ክብል ገሊጽዎ ኣሎ። እቲ ሕጂ ዝፍጸም ዘሎ ሰፊሕ ዝኾነ ዝምታ ዝቕጽል እንተኾይኑ ከኣ ሓደጋ ሕጽረት መሰረታዊ ነገራት ዘጋጥመሎም ከባቢታት ከም ዝህልዉ ሚኒስተራት እታ ሃገር ኣጠንቂቖም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።